ዕዙዝ ሰላምታ ናብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ ዓርቢ 11 ለካቲት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ክሳብ ፍጻሜ ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ፈለማ ኣርእስታቱ። ሻምፒዮን ፍርቂ ማራቶን ምብራቕ ኣፍሪቃ 2022 ሎሚ ተኻይዱ። መውል ዕድላት ሽቕለት ብምፍጣር ኣፍራይነት ንምዕባይ ንዝገብሮ ወፍሪ ክደፍኣሉ መዘኻኸሪ ቀሪቡ። ኣብ ጀርመን ኣብ ብድሆታትን ዕድላት መንእሰያት ዘተኮረ ሰሚናር ብማንዛ ተኻይዱ። ፈረንሳ ሽዱሽተ ሓደስቲ ትካላት ኒውክለሳዊ ጸዓት ክትሃንጽ ምዃና ኣፍሊጣ። ሩስያን ዩክሬንን ዘይምቅዳው ንምጽባብ ዘካየድዎ ርክብ ብዘይ ፍረ ተዛዚሙ። እስራኤል ኣብ ልዕሊ ሶርያ ተካይዶ ዘላ መጥቃዕታት ከተቋርጾ ሩስያ ጸዊዓ። ኣብ ዝርዝራቱ፣ ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመርን መወሸብን ማእከላት ዞባታት ማእከል፣ ደቡብን ሰሜናዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት፣ ሸሞንተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ ኣርባዕተ ካብ መመርመሪ ማእከላት ዞባ ማእከል ኮይኖም፣ ኣድራሻኦም ገጀረት፣ ድዋርዋን ሰንዓፈን፣ ሰለስተ ካብ መመርመሪ ማእከላት ዓረዛ፣ ዓዲ ቀይሕን ማይ ዓይንን ዞባ ደቡብ፣ ከምኡውን ሓደ ካብ መወሸቢ ማእከል ባጽዕ ዞባ ሰሜናዊ ቀይሕ ባሕርን እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ ሽዱሽተ ካብ ዞባ ማእከል፣ ሸሞንተ ካብ ዞባ ሰሜናዊ ቀይሕ ባሕሪ፣ ትሽዓተ ድማ ካብ ዞባ ደቡብ፣ ብጠቕላላ 23 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9660 በጺሑ ኣሎ። 9434 ካብዚኦም ሓውዮም ዝተፋነዉ፣ 102 ብሞት ዝተፈልዩ፣ 124 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 10 ለካቲት 2022። ብምኽንያት ጽምብል መበል 32 ዓመት ዝኽሪ ስርሒት ፈንቅል ዝተወደበ ሻምፒዮን ፍርቂ ማራቶን ምብራቕ ኣፍሪቃ ሎሚ ኣብ ባጽዕ ተኻይዱ ኣሎ። ወኪል ኤረና ደምሳስ ጸጋይ ንዘዳለዎ ጸብጻብ ያሲን ሳላሕ ከቕርቦ እዩ። ኣብዚ 21 ኪሎ ሜተር ዝሸፈነ ውድድር ኣብ ናይ ደቂ ተባዕትዮ ኣትለታት ኤርትራ፣ ኢትዮጵያ፣ ሱዳን፣ ደቡብ ሱዳንን ታንዛንያን ክሳተፉ እንከለዉ፣ ኣብ ናይ ደቂ ኣንስትዮ ድማ ንዝተፈላለያ ሃገራውያን ክለባት ዝውክላ 10 ኤርትራውያን ኣትለታት ተሳቲፈን። ኣብ መወዳእታ፣ ካብ 50 ደቂ ተባዕትዮ ኣትለታት፣ ቀዳማይ ኣትለት ሳምሶን ኣማረ ካብ ክለብ ዞባ ደቡብ፣ ካልኣይ ኢትዮጵያዊ በላይ ጥላሁን፣ ሳልሳይ ድማ ኦሎምፒካዊ ኣትለት ኣሮን ክፍለ ካብ ክለብ ዞባ ማእከል ተዓዊቶም። ዕዉታት ቀዳማይ 3000 ዶላር ወርቂ መዳልያን ዋንጫን፣ ካልኣይ 2000 ዶላርን ብሩር መዳልያን፣ ሳልሳይ ድማ 1500 ዶላርን ነሓስ መዳልያን ተሸሊሞም። ካብ ደቂ ኣንስትዮ ድማ ቀዳመይቲ ኦሎምፒካዊት ኣትለት ናዝሬት ወልዱ ካብ ክለብ ዞባ ማእከል 45,000 ናቕፋ ወርቂ መዳልያን ዋንጫን፣ ካልኣይቲ ኦሎምፒካዊት ኣትለት ዶልሺ ተስፉ ካብ ክለብ ሚኒስትሪ ምክልኻል 30,000 ናቕፋን ብሩር መዳልያን፣ ሳልሰይቲ ድማ ኣትለት ናጽነት ኣማኑኤል ካብ ክለብ ሚኒስትሪ ምክልኻል 22,500 ናቕፋን ነሓስ መዳልያን ተሸሊመን። ኣብቲ ኣጋጣሚ ዝተረኽቡ ናይ ክብሪ ዕዱማት ሚኒስተር ሃብቲ ባሕሪ ኣቶ ተወልደ ቀላቲ፣ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ፣ ከምኡውን ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ንዕዉታት ሽልማት ዓዲሎም። ብምኽንያት ዝኽሪ ስርሒት ፈንቅል ዝውደብ ሻምፒዮን ፍርቂ ማራቶን ምብራቕ ኣፍሪቃ ኣብ 2004 ዝጀመረ ኮይኑ፣ ኣብ 2011 እዩ ዞባውን ኣህጉራውን ተፈላጥነት ረኺቡ። መውል ዕድላት ሽቕለት ብምፍጣር ኣፍራይነት ንምዕባይ ንዝገብሮ ወፍሪ ክደፍኣሉ መዘኻኸሪ ቀሪቡ። ወኪል ኤረና ሃብተ ገርግሽ ተስፋማርያም ዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። መደብ ውህለላን ንኡስ ልቓሕን መውል ዕድላት ሽቕለት ብምፍጣር ኣፍራይነት ንምዕባይ ዝገብሮ ወፍሪ መሓውሩ ክሳብ እቲ ዝተሓተ ምምሕዳራዊ ቅርጺ ብምውራድን ምስ መሻርኽቲ ኣካላት ብምውህሃድን ክደፍኣሉ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ እቲ ትካል ኣብ ዘካየዶ ገምጋም ኣዘኻኺሮም። ብ8 ለካቲት ኣብ ከተማ ከረን ኣብ ዝተኻየደ ገምጋም፣ እቲ መውል ምስ ምምሕዳራት ብዝገብሮ ውሁድ ስራሕ ዝርግሐኡ ብምስፋሕ ዘይተበጽሓ ንኡስ ዞባታት፣ ምምሕዳራት ከባብን ዓድታትን ንምብጻሕ ዝምስገን ገስጋስ የመዝግብ ከም ዘሎ ተገሊጹ። ሓላፊ መውል ኣብ ዞባ ዓንሰባ ኣቶ ጎይትኦም ሃብተጼን ኣብ ዘቕረቦ ጸብጻብ፣ ዕላማ እቲ ትካል ንናይ ብሕቲ ጽላት ብምትብባዕ፣ መጠነ ንኡስ ትካላት ምምስራትን ምስፋሕን፣ ብኡ ኣቢልካ ድማ መነባብሮ ዜጋታት ምምሕያሽ ምዃኑ ብምጥቃስ፣ ኣብቲ ዞባ ካብ 91 ምምሕዳራት ከባቢ ኣብተን 90 ከም ዝነጥፉ ኣረዲኡ። እቲ ትካል ኣብ ትሽዓተ ንኡስ ዞባታት ዓንሰባ፣ ከምኡውን ንኡስ ዞባታት መንሱራን ከርከበትን ዞባ ጋሽ ባርካ፣ 11,692 ዓማዊል ከም ዘለውዎ ዝገለጸ ኣቶ ጎይትኦም፣ ኣብ ዝሓለፈ ዓመት 27 ሚልዮን ናቕፋ፣ 47 ሚእታዊት ደቂ ኣንስትዮ ናብ ዝርከብኦም ዓማዊሉ ከም ዝዘርግሐን 31.8 ሚልዮን ናቕፋ ከም ዝኣከበን ኣፍሊጡ። ንብድሆታት ብዝምልከት ድማ፣ ኣብ ርሑቕ ገጠራት ቸክ ልሙድ ዘይምዃኑ፣ ዝተዘርግሐ ገንዘብ ኣብ እዋኑ ዘይምእካብ፣ ከምኡውን ሕጽረት ኣገልግሎት መጓዓዝያ እቶም ቀንዲ ምንባሮም ተገሊጹ። ግዝያዊ ኣካያዲ ስራሕ መውል ኣቶ ታፍላ ኣስመሮም ብወገኑ፣ መነባብሮ ዜጋታት ንምምሕያሽ ምጽዓር እቲ ትካል ካብ ዝቖመሉ ቀንዲ ዕላማታት ምዃኑ ብምጥቃስ፣ ኣብ ሕርሻ፣ ልምዓት ጀራዲን፣ ምርባሕ እንስሳታት፣ መጠነ ንኡስ ንግዳዊ ትካላትን ካልእን ዝግበር ወፍሪ ክዓቢ እንተኾይኑ፣ ጻዕሪ ሰራሕተኛታት እቲ ትካልን ኣፍልጦ ህዝብን ክብ ክብል ስለ ዘለዎ፣ ብዕቱብ ክስርሓሉ ከም ዝግባእ ኣብሪሆም። ኣብ ዞባ ዓንሰባ ኣብ ትሕቲ ጨናፍር ከረን፣ ዒላ በርዕድ፣ ሓመልማሎን ሓጋዝን ዝነጥፋ 137 ዓዳውያን ባንክታት ኣለዋ። ኣብ ጀርመን ኣብ ብድሆታትን ዕድላትን መንእሰያት ዘተኮረ ሰሚናር ብ5 ለካቲት ብማንዛ ተኻይዱ። ኣብቲ ብቤት ጽሕፈት ህዝባውን ኮማውን ጉዳያት ዝተወደበን ልዕሊ 500 መንእሰያት ዝተሳተፎን ሰሚናር፣ ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ኣብ ዝሓለፉ 80 ዓመታት ንኤርትራን ህዝባን ንምጥፋእን ንምንብርካኽን ዝተኻየዱ ሸርሕታትን ተጻብኦታትን በብመድረኾም ብምብራህ፣ ብሓያልን ንቑሕ መኸተ ህዝቢ ኤርትራ ከም ዝፈሸሉ ኣረዲኡ። ጠቕላሊ ቆንስል ሃገር ኤርትራ ኣብ ጀርመን ኣቶ ክብረኣብ ተኸስተ ብወገኑ፣ ኣብ ህሉው ኩነታት ሃገር ብሓፈሻ፣ ኣብ ማሕበረ ቁጠባዊ መዳያትን ህዝባዊ ዲፕሎማስን ንዝተዓሙ ስርሓትን ገስጋሶምን ድማ ብፍላይ ድሕሪ ምግላጽ፣ ኣብ ወጻኢ ዝቕመጡ መንእሰያት ታሪኾም ብዝግባእ ክፈልጡን ክዕቅቡን ኣዘኻኺሩ። ጥምረትን ሓድነትን ካብ ቀንዲ መለለዪ ክብርታት ህዝቢ ኤርትራ እዮም ዝበለ ኣቶ ክብረኣብ፣ ናብ ወለዶታት ምስግጋሮም ናይ ኩሉ ዜጋ ሓላፍነት ምዃኑ ምጥቃስ፣ ምጥርናፍ ሃገራዊ ውዳቤታት ብዝለዓለ ክስርሓሉን ክድልድልን ከም ዝግባእ ኣገንዚቡ። ተሳተፍቲ ብወገኖም መሳርዖም ኣስጢሞም መድረኽ ኣብ ዝጠልቦ መደባት እጃሞም ከም ዘበርክቱ ኣረጋጊጾም። ኩባንያ ኣገልግሎት ህዝባዊ መጓዓዝያ ሓራት ኣብ መስመር ባጽዕ ባዳ ስሩዕ ኣገልግሎት ክህብ ጀሚሩ። ምጅማር ናይቲ ኣገልግሎት ኣብቲ ከባቢ ንዝጸንሐ ጸገም መጓዓዝያ ኣብ ፍታሕ ምዃኑ ዝሓበሩ ነበርቲ፣ እቲ ኣገልግሎት ዘላቕነት ንኽህልዎ ኣብ ምጽጋን ናይቲ መስመር ብዝለዓለ ከም ዝነጥፉ ኣረጋጊጾም። ቅድሚ ሕጂ ብናይ ጽዕነት መካይን ልዕሊ 2 ሰዓት ዝወስድ ዝነበረ ካብን ናብን ገልዓሎ ባዳ፣ ሕጂ ብ30 ናቕፋ ኣብ ውሽጢ ፍርቂ ሰዓት ይሽፍንዎ ከም ዘለዉ ዝሓበሩ እቶም ወሃብቲ ርእይቶ፣ እቲ ኣገልግሎት ንነበርቲ ብሓፈሻ፣ ንሕሙማንን ነብሰ ጾራትን ከኣ ብፍላይ መስተርሆ ፈጢሩ ከም ዘሎ ኣብሪሆም። ሰኣን ዘይጥጡሕ ጽርግያን ዘይምህላው ስሩዕ መስመር መጓዓዝያን ኩለ መዳያዊ ምንቅስቓስ ህዝቢ ብኣሉታ ተጸልዩ ምንባሩ ዝጠቐሰ ኣመሓዳሪ ምምሕዳር ከባቢ ባዳ ኣቶ እድሪስ ዑስማን፣ ምጅማር ኣገልግሎት መጓዓዝያ ሓራት ኣብ ምዕባለ ማሕበረ ቁጠባዊ ንጥፈታት ናይቲ ከባቢ ኣገዳሲ ተራ ከም ዘለዎ ገሊጹ። ዝስዕብ ኣህጉራዊ ዜና እዩ። ፈረንሳ ሽዱሽተ ሓደስቲ ትካላት ኒውክለሳዊ ጸዓት ክትሃንጽ ምዃና ፕሬዚደንት ኢማኑኤል ማክሮን ኣፍሊጡ። መንግስቲ ፈረንሳ ሃገሩ ክሳብ 2050 ካብ ተጠቃምነት ከሰል ክትገላገል ይሰርሕ ከም ዘሎ ኣቐዲሙ ምሕባሩ ይዝከር። እቲ ኣብ ዝመጽእ ቀረባ ዓመታት ዝትግበር ተበግሶ ኣብ ትንሳኤ ኒውክለሳዊ ኢንዱስትሪ ፈረንሳ ዓቢ ግደ ከም ዝህልዎ ፕሬዚደንት ማክሮን ትማሊ 10 ለካቲት ኣብ ዝሃቦ መግለጺ ኣረዲኡ። ቀዳማይ ገጽ ናይቲ ልዕሊ 50 ቢልዮን ዩሮ ከም ዘድልዮ ዝተገልጸ ፕሮጀክት ኣብ 2035 ክዛዘም ትጽቢት ከም ዝግበር ሰብ መዚ ፈረንሳ ኣሚቶም ኣለዉ። እዚ ከምዚ ኢሉ እንከሎ፣ ፈረንሳ መጠን ተጠቃምነት ንፋሳውን ጸሓያውን ጸዓት ክብ ንምባል ብዕቱብ ክትሰርሕ ምዃና ሓቢራ። እናዓበየ ዝመጽእ ዘሎ ሳዕቤናት ክሊማዊ ነውጺ፣ ሃገራት ትካላት ንጹህ ጸዓት ንምህናጽ ዘገድድ ምዃኑ ክኢላታት ኣከባቢ ይጠቕሱ። ሩስያን ዩክሬንን ኣብ መንጎአን ተፈጢሩ ዘሎ ዘይምቅዳው ንምጽባብ ትማሊ 10 ለካቲት ብመንጎኝነት ፈረንሳን ጀርመንን ዘካየድኦ ርክብ ብዘይ ፍረ ተዛዚሙ። ኣብቲ ኣብ ከተማ በርሊን ዝተኻየደ ወከልቲ ክልቲአን ሃገራት ዝተሳተፍዎ ርክብ፣ ዩክሬን ሰራዊት ሩስያ ካብ ዶባታ ክስሕብ ክትጽውዕ እንከላ፣ ሩስያ ድማ ዩክሬን ካብ ፖለቲካዊ ጸወታታት ሃገራት ምዕራብ ክትሕየብ ጠለብ ኣቕሪባ። ምስ ዩክሬን ኣብ ወተሃደራዊ ረጽሚ ክትኣቱ ከም ዘይትደሊ ዝሓበረት ሩስያ፣ መንግስቲ ዩክሬን ብሃገራት ምዕራብ ተደፋፊኡ ክወስዶ ዝኽእል ስጉምታት ሳዕቤኑ ከቢድ ከም ዝኸውን ደጊማ ኣጠንቂቓ። ኪዳን ሰሜን ኣትላንቲክ ማለት ኔቶ ኣብ ምብራቕ ኤውሮጳ ህላዌኡ ንምውሓስ ነቲ ኣብ መንጎ ሩስያን ዩክሬንን ተፈጢሩ ዘሎ ዘይምቅዳው የጓሃሮ ከም ዘሎ ይጥቀስ። እዚ ከምዚ ኢሉ እንከሎ፣ ሰራዊት ዩክሬን ካብ ሎሚ 11 ለካቲት ጀሚሩ ገዚፍ ምዃኑ ዝገለጾ ወተሃደራዊ ልምምድ የካይድ ከም ዘሎ ኣፍሊጡ። እቲ ስጉምቲ መልሰ ግብሪ ናይቲ ሰራዊት ሩስያን ቤላሩስን ዘካይድዎ ዘለዉ ተመሳሳሊ ንጥፈታት ምዃኑ ተገሊጹ። ሩስያን ቤላሩስን ካብ 10 ክሳብ 20 ለካቲት ዝቕጽል ልምምድ ኣብ መሬት ቤላሩስ የካይዳ ምህላወን ዝፍለጥ ኮይኑ፣ እቲ ስጉምቲ ኣብ ልዕሊ ሃገራት ምዕራብ ሻቕሎት ፈጢሩ ከም ዘሎ ወተሃደራውያን ተንተንቲ ይጠቕሱ። ካብ 2014 ኣብ መንጎ ሩስያን ዩክሬንን ዝተፈጥረ ዘይምቅዳው፣ ድሕሪ ምትእትታው ኔቶ ኣብቲ ጉዳይ ዝኸፍአ ኣንፈት ሒዙ ከም ዘሎ ይግለጽ። እስራኤል ኣብ ልዕሊ ሶርያ ተካይዶ ዘላ ተደጋጋሚ መጥቃዕትታት ከተቋርጾ ሩስያ ትማሊ 10 ለካቲት ጸዊዓ። ሩስያ ነዚ ጻውዒት እዚ ዘቕረበት፣ እስራኤል ኣብ ልዕሊ ዒላማታት ሶርያ እተካይዶ መጥቃዕትታት ሚሳይል እናዛየደ ድሕሪ ምምጽኡ እዩ። ሚኒስተር ጉዳያት ወጻኢ ሩስያ፣ እዚ ተደጋጋሚ መጥቃዕትታት ንቅልውላው ሶርያ መሊሱ የጋዶ ከም ዘሎ ምጥቃስ፣ እስራኤል ብዘይ ቅድመ ኩነት ከተቋርጾ እዩ ኣተሓሳሲቡ። ብሰንኪ እቲ እስራኤል ተካይዶ ዘላ መጥቃዕትታት ከቢድ ሰብኣውን ንዋታውን ክሳራታት ይወርድ ከም ዘሎ ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ ነበርቲ ዞባ ሓሳካ ናይ ሶርያ ዘይሕጋዊ ህላወ ሰራዊት ኣሜሪካ ኣብ ሃገሮም ከብቅዕ ዝጽውዕ ሰፊሕ ሰላማዊ ሰልፊ ኣካይዶም። ኣብቲ ሰልፊ ዝሳተፉ ዘለዉ ኣሽሓት ሶርያውያን፣ ብዘይ ፍቓድ መንግስቲ ሶርያ ወተሃደራዊ ወፍሪ ተካይድ ዘላ ኣሜሪካን ብኣ ዝድገፉ ዕጡቓት ሚሊሻታትን ሰላማውያን ሰባት ብብዝሒ ኣብ ልዕሊ ዝርከብሉ ከባቢታት ንዝቕጽልዎ ዘለዉ ደብዳብ ኮኒኖም። ሰልፈኛታት፣ እቲ መጥቃዕትታት ደይ መደይ ኢልካ ንመንበሪ ኣባይቲ፣ ትካላት ትምህርትን ካልእ ትካላት ማሕበራዊ ኣገልግሎትን ከምኡውን መንግስታዊ ኣብያተ ጽሕፈት ዒላማ ንምግባር ይካየድ ከም ዘሎ ብምግላጽ ደው ክብል ተማሕጺኖም። ኣሜሪካ ኣብ ዝሓለፈ መዓልታት ኣብ ልዕሊ ዩኒቨርሲቲ ሓሳካ ብዘካየደቶ ደብዳብ፣ እቲ ህንጻ ምስ ንብረቱ ምሉእ ብምሉእ ከም ዝዓነወን መስርሕ ምምሃርን ምስትምሃርን ከም እተቋረጸን ጸብጻባት ይሕብሩ። ሰልፈኛታት ኣብ ዝሃብዎ ቃል ምስክርነት፣ በቲ ደብዳብ ኮሌጅ ሕርሻ ሓሳካ ከም ዝዓነወ ገሊጾም። ንሳቶም ኣስዒቦም፣ ኣብቲ ዞባ ዓስኪሩ ዘሎ ሰራዊት ኣሜሪካ ዕቑር ነዳዲ ኣብ ልዕሊ ምዝማቱ፣ ሽበራውያን ጉጅለታት ክጫጭሑ ርሑብ ዕድል ብምፍጣር፣ ቀንዲ ጠንቂ ማሕበረ ቁጠባውን ጸጥታውን ቅልውላውን ህዝቢ እቲ ከባቢ ኮይኑ ከም ዘሎ ምጥቃስ፣ ኣሜሪካ ብምስምስ ቃልሲ ኣንጻር ሽበራ ኣብ ሶርያ ተካይዶ ዘይሕጋዊ ወተሃደራዊ ወፍሪ ከብቅዕ ጸዊዖም። ፕሬዚደንት ሜክሲኮ ማኑኤል ኦብራዶር ሎፔዝ ንስጳኛ ብምርሳይ ጸጋታት ሃገሩ ብምኽሳስ፣ ዲፕሎማስያዊ ዝምድና ሃገሩ ናይ ምውንዛፍ ስጉምቲ ከም ዝወሰደ ብ9 ለካቲት ኣፍሊጡ። ፕሬዚደንት ኦብራዶር ኣብ ዝሃቦ መግለጺ፣ ኣብ ዝምድና ክልቲአን ሃገራት ቁጠባዊ ዘይምዕሩይነት ከም ዘሎ ምጥቃስ፣ እዚ ድማ ንሜክሲኮ ከቢድ ዋጋ ከኽፍላ ምጽንሑ ገሊጹ። ፕሬዚደንት ኦብራዶር ኣስዒቡ፣ ኩባንያታት ስጳኛ ብፍላይ ድማ ኣብ ጽላት ጸዓት ዝነጥፋ ኣብ ልዕሊ ሃገሩ ዓማጺ ተግባራት ከም ክፍጽማ ምጽንሐን እዩ ዝኸስስ። እቲ ዝወስዶ ዲፕሎማስያዊ ዝምድናታት ናይ ምውንዛፍ ስጉምቲ ድማ ሃገሩ ካብቲ ናይ ምርሳይ ተግባራት ንኸተዕርፍ ከም ዝሕግዛ ሓቢሩ። ፕሬዚደንት ስጳኛ ብዛዕባ እዚ መንግስቲ ሜክሲኮ ዝወስዶ ስጉምቲ ዝሃቦ መግለጺ ዛጊት የለን። ኣብ ከተማ ኦታዋ ካናዳ ንኻልኣይ ሰሙኑ ቀጺሉ ዘሎ ለበዳ ኮቪድ-19 ንምቁጽጻር መንግስቲ ንዝወስዶ ዘሎ ስጉምትታት ዝቃወም ሰልፍታት ናብ ሰፊሕ ክፋል ናይታ ሃገር ከም ዝለሓመ ተሓቢሩ። እቲ ወነንቲ ዓበይቲ መካይን ንቐንዲ ጎደናታት ብምዕጻው ዝመርሕዎ ዘለዉ ሰልፍታት ንንጥፈታት ከተማ ኦታዋ ብኸቢድ ብኣሉታ ጸልይዎ ከም ዘሎ ዝጠቐሱ ጸብጻባት፣ ንካናዳ ምስ ኣሜሪካ ዘራኽብ ቀንዲ መስመር ብምዕጻውን ኣብ ልዕሊ መንግስቲ ናይታ ሃገር ከቢድ ጸቕጢ ፈጢሮም ከም ዘለዉ ተገሊጹ። ሰልፈኛታት ግድነታዊ ክታበት ከምኡውን ካብን ናብን ዶባት ካናዳን ኣሜሪካን ኣብ ዝግበር ምንቅስቓስ ግድነታዊ ምርመራ ኮቪድ-19 ምክያድ ዝብል ብመንግስቲ ካናዳ ዝሓለፈ ውሳነ ክለዓል እዮም ዝጽውዑ ዘለዉ። እቶም ንክፍለ ሃገር ኦንታርዮ ናይ ካናዳ ምስ ክፍለ ሃገር ሚቺጋን ናይ ኣሜሪካ ንዘራኽብ ድንድል ናይ ምዕጋት ስጉምቲ ዝወሰዱ ወነንቲ ዓበይቲ ናይ ጽዕነት መካይን ኣብ ልዕሊ ቁጠባ ክልቲአን ሃገራት ዘይነዓቕ ኣሉታዊ ጽልዋ ገይሮም ከም ዘለዉ እዩ ዝሕበር ዘሎ። በቲ ድንድል ዕለታዊ ኣስታት 300 ሚልዮን ዶላር ዝግመት ንብረት ካብን ናብን ከም ዝመሓላለፍ ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ ኣብ ፈረንሳ፣ ኒውዚላንድን ኣውስትራልያን ተመሳሳሊ ሰልፍታት ተላዒሉ ከም ዘሎ ማዕከናት ዜና ኣቃሊሐን። ኢንዶኔዥያ ራፋለ ዝተሰምያ 42 ዘመናውያን ነፈርቲ ኲናት ንምሽማት ዘኽእላ ውዕል ምስ ፈረንሳ ከም ዝኸተመት ክልቲኤን ሃገራት ትማሊ 10 ለካቲት ኣብ ዘውጽኦ መግለጺ ኣፍሊጠን። እቲ ውዕል ሚኒስተር ምክልኻል ፈረንሳ ፍሎረንስ ፓርሊ ኣብ ኢንዶኔዥያ ናይ ስራሕ ምብጻሕ ኣብ ዝፍጽመሉ ዘሎ እዋን እዩ ተበጺሑ። ብዘይካዚ ክልቲኤን ሃገራት ሳብማሪንን ወተሃደራዊ ኣጽዋርን ብሽርክነት ናይ ምምዕባልን ምፍራይን ዝርከቦ ተወሳኺ ወተሃደራዊ ስምምዓት ከም ዝኸተማ ኣፍሊጠን ኣለዋ። እቲ ስምምዕ ኣብ ርእሲ እቲ ወተሃደራዊ ዓቕሚ ኢንዶኔዥያ ንምምዕባል ዝህልዎ ኣስተዋጽኦ፣ ኩለመዳያዊ ዝምድና ክልቲኤን ሃገራት ኣብ ምድንፋዕ ኣገዳሲ ተራ ከም ዝህልዎ ኣብቲ ናይ ምኽታም ስነ ስርዓት ተሓቢሩ። እዚ ስምምዕ እዚ ፈረንሳ ኣብ ዞባ ኢንዶ ፓስፊክ ጽልዋ ንምስፋሕ ንእተካይዶ ዘላ ምንቅስቓስ ሓጋዚ ምዃኑ ዝገለጹ ጸብጻባት ኣቐዲማ ምስ ህንዲ ተመሳሳሊ ስምምዕ ምኽታማ ይሕብሩ። ኣብ መወዳእታ፣ ቻይና ኣብ ጠፈር ትሃንጾ ዘላ ማእከል ምርምር ንምዝዛም ኣብዚ ዓመት እዚ ኣካላት ናይቲ ማእከል ዝሓዛ ሽዱሽተ መንኮርኮራት ክትውንጭፍ ምዃና ኣፍሊጣ። እቲ ማእከል ምስ ተዛዘመ፣ ቻይና ኣብ እተካይዶ ዘላ ጠፈራዊ ምርምራት ዓቢ ገስጋስ ንኸተመዝግብ ሓጋዚ ከም ዝኸውን ተገሊጹ። ኣቐዲሙ ኣብ ህንጸት ናይቲ ማእከል ንዝነጥፉ ዝተላእኩ ጠፈረኛታት ቻይና ድሮ ልዕሊ 100 መዓልታት ገይሮም ከም ዘለዉ እዩ ዝሕበር። ቻይና ኣብ 2022 መስርሕ ህንጸቱ ዛዚማ ንኣገልግሎት ከተብቅዖ ወጢና ዘላ ማእከል ጠፈራዊ ምርምር፣ ነቲ ልዕሊ 20 ዓመት ኣቑጺሩ ዘሎ ኣህጉራዊ ማእከል ጠፈራዊ ምርምር ከም ዝትክእ እዩ ዝግለጽ ዘሎ። ማእከል ጠፈራዊ ምርምር ቻይና ኣብዚ ዓመት እዚ ንሳተላይታትን ካልእ ንጠፈራዊ ምርምር ዘገልግል ንዋትን ዝሓዛ ልዕሊ 140 መንኮርኮራት ናብ ጠፈር ንምውንጫፍ ውጥን ከም ዘለዎ ኣፍሊጡ ኣሎ። ዜና ንምዝዛም ኣርእስታቱ ከዘኻኽረኩም። ሻምፒዮን ፍርቂ ማራቶን ምብራቕ ኣፍሪቃ 2022 ሎሚ ተኻይዱ። መውል ዕድላት ሽቕለት ብምፍጣር ንኣፍራይነት ንምዕባይ ንዝገብሮ ወፍሪ ክደፍኣሉ መዘኻኸሪ ቀሪቡ። ኣብ ጀርመን ኣብ ብድሆታትን ዕድላትን መንእሰያት ዘተኮረ ሰሚናር ብማንዛ ተኻይዱ። ፈረንሳ ሽዱሽተ ሓደስቲ ትካላት ኒውክለሳዊ ጸዓት ክትሃንጽ ምዃና ኣፍሊጣ። ሩስያን ዩክሬንን ዘይምቅዳው ንምጽባብ ዘካይድዎ ርክብ ብዘይ ፍረ ተዛዚሙ። እስራኤል ኣብ ልዕሊ ሶርያ ተካይዶ ዘላ መጥቃዕትታት ከተቋርጾ ሩስያ ጸዊዓ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ መዓልቲ።